እዙይ ድምጽ ራዲዮ ኤረና እዩ። ዕለታዊ ዜና ኣብ ወደብ ዓሰብ ተዓሸገን ዘለዋ ክልተ መራኽብ ኩናት ኔዘርላንድስ ኣብ ኣጸጋሚ ኩነታት ከም ዝርከባ ተገሊጹ። ሚኒስተር ጉዳያት ወጻኢ ኔዘርላንድስ ኣብ ዝሃቦ መግለጺ ተን ኣብ ስለያ ዝነጥፋ መራኽብ ኣብ 2017 ንሕቡራት ኢማራት ዓረብ ዝተሸጣ እኳ እንተኾና ብሰንኪቲ ኣብ የመን ዝተገብረ ናይ ኣጽዋር እገዳ ክንቀሳቐሳ ስለ ዘይከኣላ ኣብ ዓሰብ ዝርከብ ወተሃደራዊ ወደብ ኢማራት ተዓሽገን ከም ዘለዋ ገሊጹ። ኢማራት ዓረብ ንመሬት ኤርትራ ከም መዋፈሪ ኩናት ናብ የመንን መኽዘን ሎጂስቲክስን ጥራይ ዘይኮነ ሱዳናውያንን የመናውያንን ወተሃደራት ተሰልጥነሉ ወተሃደራዊ ማዓስከር እውን ከፊታትሎ ከም ዘላ ዝተፈላለዩ ጸብጻባት ክገልጹ ጸኒሖም እዮም። ኣቐድማ ኣቢላ ኔዘርላንድስ ኣብ ኩናት የመን ኢዳ ኣለዋ ተባሂሉ ንዝቐረበላ ክሲ ናይ ኣሉታ ምላሽ ብምሃብ እተን መራኽብ ንረድኤት ዝተዋፈራ ምዃነን እያ ክትገልጽ ጸኒሓ። እንተኾነ ሽተርን መጋዚን ጀርመን TV4 ሽወደን ከምኡውን ላይት ሃውስ ሪፖርትስ ብሓባር ኣብ ዘካየድዎ መጽናዕቲ እተን መራኽብ ናይ ወተሃደራዊ ስለያ መሳርሒታት ዝዓጠቐ ምዃነን ድሕሪ ዘቕረብዎ መርትዖታት እዩ እዚ መግለፂ ሚኒስትሪ ጉዳያት ወጻኢ ዘቐርብ ዘሎ። ኤርትራ ትርከበን ሓያሎ ጎረባብትን ሃገራት ምዕራብን ኣብ ጉዳይ የመን ኢድ ብምእታወን ነቲ ውግእ ሓድሕድ ዝያዳ ኣብኢስዎ ከም ዘሎ እዩ ዝግለጽ። ባይቶ ወከልቲ ህዝቢ ኢትዮጵያ ንሃገራዊ ምርጫ ብዝምልከት ዘጽድቆ ሕጊ ንዝነጸግዎ ተቃወምቲ ውድባት ኮሚሽን ምርጫት ሃገር ምላሽ ይብሉ። ኣዶ ወንበር ቦርድ ምርጫ ብርቱካን ሚደቅሳ ንጋዜጠኛታት ኣብ ዝሃበቶ መግለጺ እቲ ብተቃወምቲ ውድባት ቀሪቡ ዘሎ ክሲ ኣንጻርቲ ዝጸደቐ ሕግታት ተቐባልነት የብሉን ድሕሪ ምባል ልዕሊ 100 ዝኾና ተቃወምቲ ውድባት ኣብ ዘለዋ ሃገር ኣብ ኩሉ ነጥብታት ክትሰማማዕ ዘይከኣል እዩ ክትብል ገሊጻ። ኣቐድማ ኣቢሉ ቁጽሪ ኣባላት ናይ ሓደ ፓርቲ እንተወሓደ 1,500 ክኸውን ኣለዎ ዝብል ዝነበረ ኣብዚ ተመሓይሹ ቀሪቡ ዘሎ ሕጊ ቁጽሪ ኣባላት ናብ 10,000 ክምባሉ ካብ ሓያሎ ተቃወምቲ ውድባት ናይ ተቃውሞ ድምፂ ተሰሚዑ እዩ። ሓያሎ ኸባቶም እውን ነቲ ኣብ 2020 ክካየድ ተመዲቡ ዘሎ ሃገራዊ ምርጫ ከም ዝሕሰምዎ ኣጠንቂቖም ኣለዉ። ኣባላትና ተሃዲኖም ይእሰሩ ኣለዉ ዝብል ጥርዓናት ብብዝሒ ከም ዝመጸ ዝገለጸት ብርቱካን ሚደቅሳ እቲ ግንባር ሓርነት ኦሮሞ 400 ኣባላቱ ከም ዝተኣስሩ ዘቕረቦ ጥርዓን ንምምሕዳር ፖሊስ መብርሂ ተሓቲቱ መእሰሪኦም ምኽንያት ምስ ፖለቲካዊ እምነቶም ዝተሓሓዝ ከም ዘይኮነ ገሊጻ። ኢትዮጵያ ንዓመታ ክተካይዶ ወጢናን ዘላ ሃገራዊ ምርጫ ከቢድ ብድሆታት ከጋጥማ ከም ዝኽእል ተንተንቲ ፖለቲካ ዞባ የጠንቅቑ። ሃገራት ቀርኒ ኣፍሪቃ ደርቂ ቅድሚ ምጥቅዑ ንምክልኻል ዘኽእለን ቴክኖሎጂካዊ ምርምር ዘካይዳሉ ናይ ሓባር ስምምዕ ገይረን። ንክልተ መዓልታት ዝጸንሐ ከተማ ናይሮቢ ዝተኻየደ ኣኼባ ኢጋድ ከም ዘመልክቶ ደርቂ ዘስዕቦ ጉድኣት ዘጥቅዑ ከባቢታትን ብኣግኡ ተፈሊጡ ምክልኻል ክግበረሉ ዘኽእል ብእዋኑ ሓበሬታ ዘመሓላልፍ መሳርሒታት ቴክኖሎጂ ንምዝርጋሕ ኣብ ስምምዕ ከም ዝተበጽሐ ይነጽር። እቲ ብዓርቢ 7 መስከረም ዝተዛዘመ ኣኼባ ኣባል ሃገራት ኢጋድ ደርቂ ንምክልኻል ዘኽእል መደባትን መርሓ ሕንጻጻትን እውን ከም ዘጽደቐ ካብ ናይሮቢ ዝተመሓላለፈ ዜና ኣመልኪቱ። ኣብቲ ኣኼባ ንጉዳይ ስደትን ምምዝባልን ግርጭታት መንስያት ደቂ ኣንስትዮን ህጻናትን ከምኡውን ኣካለ ስንኩላን ፍሉይ ቆላሕታ ከም ዝወሃቦ ይግለጽ። ኣብ መወዳእታ ኣባል ሃገራት በብወገነን ጸብጻባት ከቕርባ ቁልጡፍ ሓበሬታ ናይ ምልውዋጥ መስርሕ ከካይዳ እንተኽኢለን ብፍላይ ሰብኣዊ ዓቕሚ ኣብ ምምዕባልን ዞባዊ ባህርያዊ ሓደጋታት ኣብ ምክልኻልን ዕዙዝ ተራ ክህልዎ ከም ዝኽእል ብምእማን ንትግባራዊ ጻዕርታት ክካየድ ለብዋ ቐሪቡ። ብስዑዲ ዝምራሕ ልፍንቲ ሃገራት ዓረብ ኣብ የመን ብዘካየዶ ደብዳብ ናይ ዝሞቱ ሰባት ቁጽሪ እናዛየደ ይመጽእ ከም ዘሎ ተገሊጹ። ኣብ ዝሓለፈ መዓልትታት ኣብ ልዕሊ ሓደ ቤት ማእሰርቲ ብዝተኻየደ ናይ ነፈርቲ ደብዳብ ዛጊት ናይ 130 ሰባት ሬሳ ከም ዝተረኽበ ኣብቲ ሃገር ዝነጥፍ ዘሎ ኣህጉራዊ ማሕበር ቅሒ ወርሒ ገሊጹ። ወሃብ ቃልቲ ኣህጉራዊ ትካል በሽር ዳውራኒ ንኣሶሽየትድ ፕረስ ኣብ ዝሃቦ ሓበሬታ ኣብ ትሕቲ እቲ ሙሉእ ብምሉእ ዝዓነወ ህንጻ ዝተቐብሩ ብዙሓት ስለ ዘለዉ ቁጽሪ ናይ ዝሞቱ ሰባት ክብል ከም ዝኽእል ገሊጹ። እቲ ኣብ ግዛኣት ዳማር ዝርከብ ቤት ማእሰርቲ ኣቐድማ ኣቢሉ ኮሌጅ ምንባሩ ዝፍለጥ ኮይኑ ኣልሑቲ ነቲ ከባቢ ምስ ተቖጻጸረዩ ናብ ቤት ማእሰርቲ ቀይርዎ። ስዑዲ ዓረብ ወተሃደራዊ ማዓስከር ከም ዝደብደበት እያ ትገልጽ። እንተኾነ እቲ ቤት ማእሰርቲ ልዕሊ 170 ሰባት ተኣሲሮምሉ ከም ዝነበሩ ዝፍለጥ ኮይኑ ዝበዝሑ ካብኣቶም
ዝተማረኹ ኣባላት ሰራዊት መንግስትን ንምምሕዳር አልሑቲ ዝነቐፉ ሰላማውያን ሰባትን ዝተዳጎንሉ ምዃኑ ይንገር። ኣህጉራዊ ቀይሕ መስቀል ብወገኑ ብዝሃቦ መግለጺ 40 ብኸቢድ ዝቆሰሉ ሰባት ከም ዝዕቆበ ዝተረፉ ግና ብህይወት ናይ ምጽናሕ ዕድል ከም ዘይብሎም ሓቢሩ። ብስዑዲ ዝምራሕ ልፍንቲ ሃገራት ዓረብን ኢራንን ነናተን ወገናት ሒዘን ኣብ የመን ኩናት ኣብ ዘካይዳሉ ዘለዋ እዋን ኣብዚ ዓመት እዚ ጥራይ ቁጽሪ ናይ ዝሞቱ ሰባት ልዕሊ 16,000 በፂሑሎ። ክቡራት ሰማዕትና ዜና ብዝተፈጺሙሎ ስለምክትታልኩም ነመስግን። ስዒቡ ዝቐርብ ትሕሶና ብዮናታን ሃብተ ዝዳሎ ናይ መዘናግዒ መደብ ክኸውን እዩ። ምክትታልኩም ክትቅጽሉ ብኽብሪ ዕድም። እዚ ድምፂ ራድዮ ኤረና እዩ።